ዝኽርታ ዜማ። እዛ መደብ እዚኣ ኣብ ህይወትና ዘጋጠመና ምስ ደርፍታትና ኣተኣሳሲርና ዝኽርና ይኹን ታሪኽ ህይወትና፣ ከምኡ እውን ኣገደስቲ ሓሳባት ምስ ሰባት ንለዋወጠላ መደብ እያ። ስስዐ ኲናት፣ ሓቀኛ ዝኽሪ፣ ጸሓፍን ተራኽን ያዕቆብ ዳዊት። ተላሊና ዶ፣ ተላሊና ዶ፣ ዓርከይ ተላሊና ዶ፣ ተላሊና ከም ሓድሽ ተላሊና ዶ። ሰላም ክቡራት ተኸታተልቲ ዝኽርታ ዜማ፣ ንሎሚ እውን ከምቲ ልሙድ ናይ ሓደ ሓውና ዝኽሪ ሒዘልኩም መጺአ ኣለኹ። ዕላሉን ዝመረጻ ደርፍን ደስ ዝብል እዩ። እቲ ምንታይሲ፣ እቲ ናቱ ዝኽሪ ዳርጋ ንኹሉ ኤርትራዊ ዝትንክፍ እዩ። ነብሲ ወከፍ ኤርትራዊ ዜጋ ወይ ብነብሱ ወይ ብቐረብቱን ስግኡን ሕሰም ናይ ኲናት ዳርጋ ዘይጠዓመ የለን። ንኹሉ ሰብ ትትንክፍን ገለ ነገር ተዘክርን ኮይና ተሰሚዓትኒ። ስለዚ ንዕላሉ ጾሚቐ ብጽሑፍ ኣዳልየ ናባኹም ከብላ እየ። ክቡራት ሰማዕቲ ድማ ምሳይ ክትሓብሩ ብኽብሪ ዕድም። ሽመይ በረኸት ክፍለ ወዲ ዒራ እየ ዝበሃል። ኣስመራ እየ ተወሊደ ዓብየ። ከም ኩሉ ኤርትራዊ ድማ ኣብ 1994 ቀዳማይ ዙርያ ንሳዋ ወሪደ። ግቡእ ታዕሊም ወሲደ ድማ ኣብ ሓይልታት ተወዚዐ ከም ብጾተይ ሃገረይ ዝጸውዐትኒ ግቡአይ ኣብ ምግባር ነይረ። ሕጂ ድማ ኣብ ሽወደን ይቕመጥ ኣለኹ። ነዛ መደብ ምስ ረኣኽዋ ብቐጥታ ኣብ ርእሰይ ብዙሕ ነገር እዩ ተሳኢለኒ። ኣብ ኩሉ ወራራት ስለ ዝተሳተፍኩ ኣብ ማህደር ዝኽረይ ብዙሓት ብጾተይ ሰኒደ። ዕድለኛ ኮይነ ከይተረፍኩ ንስድራይ ተመሊሰዮም። መሳኪን ብጾተይ ግን ንእስነቶም ከይጸገቡ፣ ምንባር ከይበሃጉ፣ ዘይትጽገን ህይወቶም ንሃገሮም ኣብ በረኻታት ኣዕጽምቶም ወፍዮም እዮም። እቲ ኩሉ መስዋእቲ ክዝክሮ ከለኹ ሕማቕ ይስምዓኒ። ንምንታይ ሞት ኣድለየ? ደቂ ሰባት ስለምንታይ ንባእሲ ይመርጽዎ? ብፍቕሪ ከ ዘይፈትሕዎ ይብል። ክንደይ ናይ ዓለም ኲናት ክርእን ምእንቲ ሰላም ምድላይ ሃገራት ዝሓለፍኦ ጸገማት፣ ገለ መራሕቲ ንትምክሕቶም ክብሉ ዝተኸልዎ ኲናትን ዋላ ሓንቲ ኣፍልጦ ዘይብሎም መሳኪን መንእሰያት ክሃልቁን ክረግፉን፣ ህዝቢ ኣባይቱ ገዲፉ ክስደድን ክመዛበልን ዘሎን ዝነበረን ጸገማት ከንብብን ክሰምዕን ከለኹ፣ ስለምንታይ እናበልኩ በይነይ ብሕርቃን እየ ዝሳቐ። ንሕና ኤርትራውያን እውን ከምኡ እዩ ገጢምና። ናይ ብሓቂ ጉዳይ ደብ ድዩ ደም ብጾትና ሰትዩ፣ ዋላስ መራሕቲ ክልቴና እዮም ህይወትናን ኣዕጽምትናን ንሞት ፈሪዶሞ ይብል። መልሲ ግን ኣይረክብን። ከም ኩሉ ሰብ እየ ሸፈፍ ኢለ ዝሓልፎ። ቀንዲ ናይዛ ደርፊ ክሰምዕ ከለኹ ዝሰኣለኒ እንተሎ ብጾተይ እዮም። ብፍሉይ ድማ ብልቢ ዝፈትዎ ዝነበርኩ ዓርከይን መምህረይን ይዝከረኒ። ሃልየስ ዛንትኡ በዛ ደርፊ ገይረ ሽም ብጻየይ ክዝክር ምኽኣለይ ሓበን ይስምዓኒ። ሽሙ ከልዕሎ ረዚን እዩ። ኣብዚ ምቹእ ናብራ የሕልፍ ብምህላወይ ካብ ሃገረይ መውጸኢን ጠሊመ ድየ እንዳበልኩ ነብሰይ ይወቅስ። ጠሊመ ድየ? ኣይመስለንን። ኣነ ደኣ ከይከውን ተጠሊመ ድማ ይብል። ብዝኾነ ነዚ ኩሉ ሓቂ መጺኡ የነጽሮ ክኸውን። ዝጠለመ ኤርትራዊ መንእሰይ ግን ዘሎ ኣይመስለንን። መን እዩ ጠሊሙ? እዚ እውን ግዜ ኣፍ ኣውጺኡ ስለ ዝዛረብ ንግዜ ክገድፎ እየ። ኣዝየ ዝፈትዎ ዓርከይ ዮናስ ወዲ ባሕሮ እዩ ዝበሃል። ነዊሕ፣ ቅጥን ዝበለ፣ ጸሊም ሕብሪ ገጽ ዝውንን እዩ። ወዲ ባሕሮ ቀጻሊ ኣብ ጉዕዞይ ኣብ ዓይነይ እዩ ዝሰኣለኒ። እቶም ብርስሓት ተዓኹሊሎም ካልእ ሕብሪ ዝተላበሱ ጀብጀብ ዕኹላል ጨጉሪ ርእሱ ካብ ዝኽረይ ዝሃስስ ኣይኮነን። ወዲ ባሕሮ ማንጁስ ኢሉ እዩ ዝጽውዓኒ ነይሩ። ንሱ ናይ 89 ተጋዳላይ ስለ ዝኾነ መራሒ ጋንታና ኮይኑ እዩ ተቐቢሉና። ንኹልና ተወዚዕና ዝመጻናዮ እሞ ድማ ናብታ ጋንትኡ ዝኣተና ብጾቱ ከመይ ገይሩ ከም ዝተቐበለና ክነግረኩም ኣይክእልን እየ። ካብ ኩሎም ብጾተይ ብዕድመ ዝነኣስኩ እየ ነይረ። ስለ ዝኾነ ፍሉይ ኣተኣላልያን ሓልዮትን እዩ ዘርእየኒ ነይሩ። ጋንታና ካብ ኣተሓሕዛ ወዲ ባሕሮ ካብ ኩለን ብልጽቲ ኮይና እያ ትወጽእ። ብተወፋይነት ከም ትንደቕ እዩ ገይርዋ። ኣብ መንጎና ዝነበረ ፍቕሪ እውን ብወዲ ባሕሮ ተሰሪቱ እዩ። ከምዚ ዓቢ ሓወይ ኮይኑ ስለ ዝስምዓኒ ካብ እግሩ ኣይተርፍን እየ። ንሱ እውን ሕልፊ ኩሎም እዩ ዝፈትወኒ ነይሩ። ብዛዕባ ሃገር ከዕልለኒ ከሎ እንታይ ይብለኒ ነይሩ መሲልኩም? ሃገርና ብዙሓት ተጻባእቲ ኣለውዋ። መዋእልና ድማ ኣብ ኲናትን ቅልውላውን ከም ንነብር ክገብሩና እዮም። ስለዚ ንሕና ንኹሉ ግዜ ንዝመጸና መሰናኽላት ድልዋት ክንከውን ኣለና። ሓንቲ ተፍርሐኒ ግን ጸላኢና ዘይተጸበናዮ ከይከውን ጥራይ እያ። እዛ ዘረባ ኩሉ ግዜ እያ ምሳይ ትኸይድ። መን እዩ እቲ ዘይተጸበናዮ ጸላኢ ክመጸና ክሳብ ዝቕሩብ ግዜ ይጽበ ነይረ። ኣብቲ ከምኡ ዝበለኒ ግዜ ብቐጥታ ናብቲ ዘይተጸበናዮ መጺኡ ኣሽሓት ጨጓር ዳንጋ ዝወሰደ ኲናት ወራር ወያነ ዘተኣሳስሮ ነይረ። ቀጺለ እውን ኣብ ስእሊ ሓንጎለይ ብዙሓት ሰባት መጺኦምኒ። ወዲ ባሕሮ ሓንቲ ምሸት እውን በይነይ ኮፍ ኣቢሉ ነቲ ዝውረ ዝነበረ ኲናት ቀዳማይ ወራር ኣስፊሑ መግለጺ ሂብኒ። ኲናትን መስዋእትን ግድን ክመጽእ እዩ፣ መንእሰይ እውን ክወሓጥ እዩ ኢሉኒ። ብርግጽ ከም ቃሉ ድማ ዝበሎ ግዜ ኣኺሉስ ቀዳማይ ወራር መጺኡ ንሓድጊ ናጽነት መንእሰይ ክምንጥል ጀሚሩ። ቀጻሊ ዝብላ ዝነበረ ወዲ ባሕሮ፣ ሕጅስ ሃገርና ብደምና ክነውሕሳ ኢና። ስክፍታይ ግን መጻኢ ወለዶኸ ነዚ ንሓልፎ ዘለና ሽግር ተረዲኡ ብሓድነት ይጥመር ዶ ይኸውን እዩ ዝብል። ኣብ ሳልሳይ ወራር ዘይትርስዓኒ ኣብ ጎቦ እምባሴራ ዓሪድና ከለና ብኹሉ ተኸቢብና ብጥሜትን ጽምእን ንግረፎ ከይኣኽለና እልፊ ዘይብሉ ደብዳብ ጸላኢ ዓቕልና ጸቢብልና ከሎ ኣብ ሓንቲ በዓቲ ኣቲና ውዒልናስ ሓዲርና ኢና። መራሒ ጋንታና መምህር ህይወትናን ዝኾነ ወዲ ባሕሮ ንዓና ክኣሊ ላዕልን ታሕትን እንዳበለ ክሳብ ሕጂ ኣብ ዓይነይ ኣሎ። ከምቲ ዝነገርኩኹም ንዓይ ብፍሉይ ስለ ዝጥምተኒ ሒዝኒ ናብ ሓንቲ ካልእ በዓቲ ኣተና። ደብዳብ ጸላኢ ስለ ዝበርትዐ ክልቴና ተጸቒጥና ትም በልና። ወዲ ባሕሮ ናብ ገለ ሓሳብ ኣትዩ ነይሩ። ኣነ ካልእ ይዛረቦ፣ ንሱ ግን ሓሳቡ ጌሹ ስለ ዝነበረ እወ ጥራይ እዩ ዝምልሰለይ። ኣብዚ እዋን ኮይነ ነተን ውሑዳት ዕላል ዘኪረ ክሓስቦ ከለኹ ነቲ ጸቢብና ዝነበረ መሬት ርእዩ ሞትና ዘይትተርፍ ስለ ዝኾነት እዩ ኣብ ካልእ ሓሳብ ኣትዩ ዝሕምብስ ነይሩ። በሬ፣ ርኣዮ፣ ደቂ ሰባት ገለ ምሂዞም ብሓዊ ከም ንጋጨብ ገይሮምና። ሰላምን ፍቕርንሲ መዓስ እዩ ጥቕመን ክፍለጥ? ባዕልኻ ንኲናት ትፈጥር? ሓቂ ንምዝራብ ንእሽተይ ስለ ዝነበርኩ እቲ ዝበለኒ ዋላ ሓንቲ ኣይተረድኣንን። ናተይ መረዳእታ ስርዓት ወያነ ነታ ደም ዝፈሰሳ ሃገር ክወራ መጺኡ ኣሎ እሞ ያላ ንቐጥቅጦ ትብል ዘረባ እያ ኣብ ርእሰይ ነይራ። ወዲ ባሕሮ ግን ኣብቲ ምቕጥቃጥ ዘሎ ሞት እውን ኣፍሊጥኒ። ንጹር ገይሩ ኣይነገረንን፣ ግን እቲ ሞት ፈጺሙ ከም ዘየድሊ ብፍቕሪ ዝፍታሕ ጉዳይ ከም ዝነበረን ናይ ሽዑ ሃሳስ ዝተረድኣኒ፣ ሕጂ ግን ምሉእ ብምሉእ ኣብ ውሽጠይ ዝነጸረለይ ዝኽሪ ገዲፍለይ እዩ። በሬ፣ ደቀይ ድሕረይ ዘዕብዮም የብለይን። ብንእሽተይ ንሜዳ ወጸ። ወሊደ እምበር ሓንቲ መዓልቲ ውሉደይን ሰበይተይን ኣየማሞቁን። ኣብዚ በረኻ እዩ ዕድመይ ዝሓልፍ ዘሎ። ሕጂ እውን መስዋእቲ ዘይተርፍ እዩ። እዋእ፣ ወዲ ባሕሮ፣ ስለምንታይ እሞ ደቅኻ ዘይትኸዶም? ተገሪመ እየ ሓቲተዮ። ምኽንያቱ ግድን ንደቁ ክናፍቕ ከም ዝኽእል እፈልጥ እየ። በሬ፣ ኣስተውዕል። ጉዳይ ሃገር ቀዳምነት እዩ። ትውሕስ ዶ ትኸውን እዩ ቀንዲ ስክፍታና እምበር፣ እንተ ውሒሳስ ጽላል ሃገር መወዳድርተይ የብሉን። ስለዚ ካብ ደቀይ ሃገረይ ኣቐዲመ። ዘረባ ወዲ ባሕሮ ኣዝዩ ገሪምኒ። ምኽንያቱ ቅድሚ ደቁ ሃገሩ ዘቐድም መንእሰይሲ ኣበይ ዓለም ኮን ይህሉ ይብል። ኣብዘን ውሑዳት ተመክሮ ህይወተይ ድማ ከምዚ ዓይነት ተወፋይነት ዘለዎ ህዝቢ ፈጺመ ኣይረኣኹን ኣየንበብኩን። ከምቲ ዝበለኒ ግን ጽላል ሃገር መወዳድርቲ የብሉን። ጽላል ስለ ዘይብልና ኣብ ስደት ንነብር ብምህላውና ሓቅነት ወዲ ባሕሮ ነጸረለይ። ነዘን ስንቂ ዕምረይ ዝኾና ቃላቱ ተዛሪቡኒ ኩነታት ክፈልጥ ካብታ ዝነበርናያ በዓቲ ወጸ። ደድሕሪኡ ክወጽእ ሓሲበ እኮ እንተነበርኩ ተመለስ ኢሉ ግን ናብ ዝነበርክዎ መሊስኒ። ረጊኡ ድንን ድንን እንዳበለ ናብታ ብጾትና ዝነበርዋ በዓቲ ብጉያ ክኸይድ ከሎ ክሳብ ሕጂ ክሓስቦ ዘሰንብደኒ ሞርታር መጺኡ ሰብ ምዃኑ ክሳብ ንኽሕዶ ፋሕ ኣቢልዎ። ኣይ ወዲ ባሕሮ፣ እተን ዝተዛረበን ቃላቱስ ናይ መወዳእታ ስምብልታ እየን ነይረን ማለት ኢለ። ድሕሪ ወዲ ባሕሮ ብዙሓት ብጾትና ክሞቱን ክስውኡን ክስንክሉን ርእየ። ኣነ እውን ፎኩሽ ተተንኪፈ መጽአ። እቶም መን ከዕብዮም እዩ ዝበለኒ ደቁ ይረኣዩኒ። ኣበይ ኣለዉ ኾን ይብል። ዛንታ ሚካኤለ ምስ ሰማዕኹ ድማ ብዝያዳ ወዲ ባሕሮ ኣብ ርእሰይ ዘመረ። ከምቲ በዓል ሚካኤለ ድሕሪ መስዋእቲ ኣቦኦም ዝተሳቐይዎ ንወዲ ባሕሮ ደቁ እውን ይሳቐዩ ይህልዉ ይብል። ኣበይ እሞ ክረኽቦም? ወዲ ትካቦ ነዛ ተላሊና ዶ ትብል ደርፊ ክደርፋ ከሎ ምሉእ ስእሊ ናይ ወዲ ባሕሮ እዩ ዝቕርበለይ። እታ ደርፊ ትርጉማ ይርድኣኒ እኳ እንተዘይበልኩ ውሕድ ግን ነቲ ኩነታት ትገልጽ ኮይኑ ይስምዓኒ። ተላሊና ዶ ዓርከየ ተላሊና ዶ፣ ተላሊና ዶ፣ ከም ብሓድሽ ተላሊና ዶ፣ ናብቲ ንኸዶ ምስ ተዋደደ እቲ ነዋድዶ። ለካ ንስኻስ ካልእ ካልእ ትቓኒ። እዘን ቃላት ብጣዕሚ እየን ዝገርማኒ። ምስኪን ወዲ ባሕሮ፣ ኣነ ከዕልሎ ከለኹ ንሱ ካልእ ነገር እዩ ዝቓኒ ነይሩ። እቲ ሓደ ፈጣሪ ሓርነት፣ እቲ ሓደ ቀታሊ ሓርነት። ተፈቲንና ብኽልተ ብርግጽ። ኣብ ኲናት ብዙሕ ነገር እዩ ዝፍትነካ፣ ነብስን ስጋን ክፈኻኸራ። ሓያል እዩ ሰውራ። ወዲ ትካቦ ኩሉ ገሊጽዎ እዩ። መን እዩ ሓርነት ዝፈጥር፣ መን እዩኸ ሓርነት ዝቐትል? ክምለስ ተስፋ ይገብር። በቲ ሰውራ፣ በቲ ስድራ፣ ነብሲ ስጋ ክፈኻኸራ። ኣብ ኲናት ክልተ ዓበይቲ ሕቶታት ዘይምለሳ እየን። ንኤርትራውያን ከም በዓል ወዲ ባሕሮ ጀጋኑ ብጾትና ዘለኣለም ኣብ ልብና ይንበሩ። ግን ክቡራት ኣሕዋተይ፣ ሓንቲ ነገር ክብል ፍቐዱለይ። ኣብ ሃገርና ብዙሕ ሽግር እዩ ንሓርነትን ሓድነትን ሓሊፉ። ስለዚ ኣብ ነፍሲ ወከፍና ስድራ ትንፋስ ንሓርነት ዘይሰውአ ስለ ዘይብልና፣ ካብ ዘለናዮ ረሳሕ መንገዲ ወጺና፣ ከምቲ ዶክተር ዮሴፍ ዝበለና ንጠመር። ኣፈላላይ ወጊድ ኢልና ተጠሚርና ሽግርና ንስዓር ኢለ ክፍለየኩም። ሓውኹም በረኸት ወዲ ዒራ ካብ ሽወደን እየ። ሰላምን ጥዕናን ንኹልና ኤርትራውያን። ከለና ሓንቲ ንሰምዕ ዘይመሰለኒ ኣነ ዝሓይሽ። ወዲ ዒሮ፣ ብሽም እዛ መደብ እውን ብልቢ እየ ዘመስግነካ። ዝሃብካና ዝኽርን ቁም ነገርን ረዚን እዩ እሞ፣ መንገድና ነጺርልና ናብ ቅኑዕ ኣተሓሳስባ ክንኣቱ ናይ ኩልና ድልየት እዩ። ዝኸበርኩም ሰማዕቲ፣ ናይ ሎሚ መደብና ኣብዚ ክንዛዝም። ብኻልእ ትሕዝቶ ኣብ ካልእ መዓልቲ ክመጸኩም እየ። ኣብ ዝተፈላለየ ጉዳያት ዝኣቱ ነዛ መደብ ዝጠቅም ሓሳባት ተልዩኩም ክፉት እዩ ማዕጾና። ጥራይ ዝምህርን ዘዘናግዕን ይኹን። ኣነ እውን ጽቡቕ ተመንየ ክፍለየኩም። ኣብ ዘለናዮ ሰላም ጥዕናን። እቲ ሓራ እቲ ንሓራ ነፍሲ ስጋን ክፈኻኸራ፣ ሓያል እዩ ሰውራ ነፍስን ስጋን ክፈኻኸራ፣ ሓያል እዩ ሰውራ። እቲ ሓደ ቀታል ሓርነት፣ እቲ ሓደ ፈጣር ሓርነት፣ እቲ ህይወት ኣብ ክልተ ተቓቒሩ፣ መንጎ ኸርተትን ምቾትን፣ ኣብ መንጎ ቀዝሕን ሙቐትን፣ መንጎ ኸርተትን ምቾትን፣ ኣብ መንጎ ቀዝሕን ሙቐትን፣ መንጎ ዝቐትል ህይወትን ዝምሕር ሞትን፣ መንጎ ዝቐትል ህይወትን ዝምሕር ሞትን። መንጎ ዝቐትል ህይወትን ዝምሕር ሞትን እናመረሸ፣ መንጎ ዝቐትል ህይወትን ዝምሕር ሞትን እናመረሸ፣ ዝምሕር ሞት ኣግሽዎ ናብቲ ዝሓሸ፣ ዝምሕር ሞት ኣግሽዎ ናብቲ ዝሓሸ። ኣያ ናጽነት ዝምሕር ሞት ኣግሽዎ ናብቲ ዝሓሸ፣ ዝምሕር ሞት መሪጽዎ ናብቲ ዝሓሸ፣ ዝምሕር ሞት ኣግሽዎ ናብቲ ዝሓሸ፣ ዝምሕር ሞት ኣግሽዎ ናብቲ ዝሓሸ። ተላሊና ዶ ዓርከይ ተላሊና ዶ፣ ተላሊና ከም ብሓድሽ ተላሊና ዶ፣ ኣብቲ ንኸዶ ምስ ተዋደደት ነዋድዶ፣ ተላሊና ዶ ምስ ተዋደደት ነዋድዶ፣ ተላሊና ዶ ነፍስን ስጋን ክፈቓኸራ፣ ሓያል ሰውራ፣ ነፍስን ስጋን ክፈቓኸራ፣ ሓያል ሰውራ።